ዋናው ዜና ኢትዮጵያ አፍሪካ አዚዩ ስተፈልጠ መንገዲ አየር ኢትዮጵያ ምስቲያብ ኢትዮጵያ ዝካየድ ዘሎ ዓሌታዊ ኣተኣሳሲሩ ንትግራዎት ፈልዩ ካብ ስራሕ ይሰጉግ ብምህላው ብዓሌታዊ ኣፈላላይ ይኽሰስ ከም ዘሎ ጋዜጣ ቴሌግራፍ ሓቢሩ እቲ ጋዜጣ ንናይ ኢትዮጵያ ምንጭታት ብምጥቃስ ኣብ ዝሃቦ ሓበሬታ ኣብ መንገዲ ኣየር ኢትዮጵያ ክሰርሑ ዝፀንሑ ኣብረርቲ ወይ ፓይሎት ቴክኒሽናት ኣሳሰይትን ናይ ፀጥታ ሰራሕተኛታትን ከይተረፈ ናይ ስራሕ ፍቓዶም ተሓዲጎም ድሕሪ ሕጂ ናብ ስራሕ ከይምለሱ ከም እተነግሮም የረድእ ዋና ኣካያዲ መንገዲ ኣየር ኢትዮጵያ ኣቶ ተወልደ ገብረ ማርያም ብዓብኡ ትግራዋይ እዩ እንተኾነ በዚ ዓሌታዊ ኣፈላላይ ዘለዎ መምርሒ ስርዓት ኣብዪ ምፅላውን ዘይምፅላውን ዛጊት ዝተፈልጠ ነገር የልቦን እቲ ብ1946 ዝተመስረተ መንገዲ ኣየር ኢትዮጵያ ኣብ ኣፍሪቃ ጥራይ ዘይኮነ ካብ ሃገራት ምዕራብ ካልኦት ክፍለ ዓለማትን ናብ ኣፍሪቃ ዝበፅሑ ገያሾ ፍትውን ህቡብን መንገዲ ኣየር ኮይኑ ኣባል ኣህጉራዊ ማሕበር መጓዓዝያ ኣየር ማሕበር መንገዲ ኣየር ኣፍሪቃ ኣባል ስታር ኣላያንስ እውን እዩ ይኹን እምበር ኣብዚ ብደረጃ ዓለም ንቕሓት ዓሌታዊ ኣድልዎ ክብናበለ ዝመጻሉ ዘሎ ዘበን በቲ ኣብ ልዕሊ ትግራዎት ዝኽተሎ ዘሎ ፅዩፍ ዓሌታዊ ኣድልዎ ዕዮ በቶም ኣህጉራውያን ማሕበራት ይኹን ብገያሾ ብኣሉታ ክፅሎ ከም ዝኽእል ኣይሰሓትን